ከሎ ትበኪ እያ። ግደፋ። እቲ ራገታይ ክመታ ከሎ ትበኪ እያ። ኩሉ ፍጡር ዝኾነ ክመታ ከሎ ትበኪ እያ። ንሕና ግን ከምዚኣ ጌርና ምሸት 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 ተተማህሊልና ብምሉኡ ዘሎ ብምሉኡ ፍጡር ዝኾነ እንተተማህሊሉ ወፃኢ ዘሎ ይኹን ብማእከላይ ዘሎ እታ መዓት ከም ትቆርብ ናይ ሓንቲ ደቂቃ ከም ዝገብራ በይዝገይ ትፈልጣ ኢኻ። ካብኡ እንታይ እየ ክብለክን ደልየ፣ ክንደይ ቆልዓ ዝገደፈት፣ ክንደይ ኣሚን ዝገደፈት፣ ክንደይ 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 ኩሉ ኣላ እያ። ካብዚ ግን ንኩሉ ገዲፍና እንተተባህሊልና ፈላሊኽን ኣይትምህለለን። በቃ ማዕረ ንማርያም ኣስላማይ ኣይትብል፣ ከስታናይ ኣይትብል፣ ኤሌትርያዊ ኣይትብል፣ ወራገታይ ኣይትብል፣ ኩሉ ፍጡራ እዩ። ካብ እንስሳ ጀሚሩ ንኩሉ ፍጠረልና ብማይ ዝናቡ ብዕርቁ ብሰላሙ ኢልክን ተተዓሪቅክን ኩላህና ተረሃሪህና ኣጅቦ ክንበልዕ፣ ጸባ ክንሰቲ፣ ስገም ክንበልዕ፣ እቶም ህፃውንትና ተማሂሮም ተሰራሲሮም ክዓብዩ እዚ ክንትምነያ እምበር ወለከ እዞም ኤረትርያ እዚኦም ወለከ እዞም ኣምሓሩ እዚኦም ኣይትበላ። ማርያም ትጉህ እያ። ንኩሎም ደቂ ኣዳም እየ ኢልክን ተማህለላ እያ ትብለክን ዘላ። መዘና ሓተይ ይቅርታ ግበራለይ ዝሰማዕኽናኒ ንዓኻትክን ኩሉ ሻዕ ምስ ኣጋሃርኩ ክኾን እየ ገረ ስርናይ እሞ ደሓን ትምህላኹም ኩሉ ክሰርየልክን እዩ። ዋላ ብኤረትርያ ዘሎ ተማህለል፣ ዋላ በምሓራ ዘሎ ይማህለል። ወላድ ዝኾንኪ ኩሎም እዮም ሞይቶም። ብኤረትርያ ዝመተ ጎበዝ መይቱ፣ በምሓራ ዝመፀ ጎበዝ መይቱ፣ ብትግራይ ዝመፀ ጎበዝ መይቱ፣ ኩሉ እዩ መይቱ። በቃ ኩላህና ንማወት ኣለና፣ ንቃተል ኣለና። ካብ ንቃተል ግን በዚ ነስመራ መኪና ዘዊሮም እንተመፅኦም ሕብሽቲ ሒዞምልና ይመፁ። በዚ ደቂ ትግራይ ናብኡ እንተኾይዶም እንተተላፊኖም ሕብሽቲ ሒዞምልና ይመፁ። ካብ ደም፣ ካብ ውግእ፣ ካብ ብረት፣ ካብ እሳተ ጎመራ ዝቃፀል ህዝቢ፣ ካብ ድኽነት፣ ካብ ብርነት ክንወፅእ ንማህለል። ንሕና ብኣበሳናን ከም መናእሰይ ይኮኑ ከም መንግስቲ ይኮኑ እንዳዘመና፣ እንዳሰረቕና፣ እንዳሓሰና፣ እንዳመስከርና፣ ክልተ ሻዕ እንዳሸጥና፣ ዘይኮነ እንዳመስረትና እዩ ዝባላዕ ዘሎ እምበር ማንም መንግስቲ ይኹን ዝኾነ ይኹንስ ጨኪኑ ኣይኮነን። ናትና እዩ። ቁጥዕ እግዚኣብሄር እዩ። ሕራይ ተንበጣ ከ መን ኣምፅዎ? ሕራይ እቲ በረድ ከማይ ኣምፅዎ? እቲ ናይ ቀውዒ ማይ ከ መን ኣምፅዎ? እዚ ኩሉ ሓሲብክን እንታይ ትብላ? ብልብኽን ብእውነትክን ንኹሉ ንኣዳም ዝኾን መሃረልና። ክባሕረ ዝሃፈፍኩ ብዘይከልየን ኣዳም ክባሕረ ዝሃፈፍኩ ብዘይከልየን ኣዳም ክባሕረ ዝሃፈፍኩ ብዘይከልየን ኣዳም ዝሃፈፍኩ ብዘይከልየን ኣዳም ኩሎም ደቂ ሄዋን ማርያም ኩሎም ኣይዓብዮም ደቂ ኣዳም ኩሎም ደቂ ሄዋን ማርያም ኩሎም ኣይዓብዮም ደቂ ኣዳም ኩሎም ደቂ ሄዋን ማርያም ኩሎም ኣይዓብዮም ኣይተዓርቀዮም ማርያም ኩሎም ኣይዓብዮም ኣይተዓርቀዮም ማርያም ኩሎም ኣይዓብዮም እግዚኣብሔር እንተዘይእወጅ ነይሩ፣ መጥሓን ኣዳልው ኢለኩም፣ ጨው ኣዳልው ኢለኩም፣ በርበረ ኣዳልው ኢለኩም፣ ኣፍ ኣዳልው ኢለኩም፣ ሓመድ ኣዳም ዘይትለብሱላ፣ ወድና ሓመድ ኣዳም ዘይትለብሱላ ኢለኩም፣ ኩሉ ለበፅሐኩም ሓቀይ። ኣምሓራ ኣይኮነ ቀቲሉና፣ ኤርትራዊ ኣይኮነ ቀቲሉና፣ ተግብርና፣ ስራሕና። ኣብዚኣ ለማዓንቲ 500 ቅርሺ እንተገዚእኻያ፣ ጽባሕ 6,000 ቅርሺ ገዛ ትሽየጥ። ሓሲኻ መስኪርካ ንወዲ ሓወቦኻ ጥፋእ። እንዳሳዕሳዕኻ ትዝሞ። እዚ ኩሉ ኣበሳና እንተዘይኮይኑ፣ ጌታ ምድርን ሰማይን ከቆማ እምቢ ዘይበለቶ ናይ ሓንቲ ደቂቃ ኣስካንዲ ዕርቅን ሰላምን ወሪዱ ኣጅቦ ምበላዕና። ናህና ተግብር እዩ። ህይኳ ህይኳ ዘይረሳዕናዮ። ሽሽ፣ ኣብ ቅድሚ ምዋት ብኤለትርያ ዝመተ፣ ሽሽ፣ ኣብ ካህናት፣ ሽሽ፣ ምስ ከበሮ፣ ምስ ሰይጣን፣ ምስ ዳብሎስ እናሓደርና ተገርምና። ኣስላማይ ኣይትበላ ከስታናይ ብተግብርና ናይ ባዕልና ቁጥዕ እንተዘይኮይኑ ማንም ሰብ የለን። እየ እታ ምህላና ኣበሳና ግደፈልና። ጌታይ መዓረይ ዝድዮ ንበል። መሃረና፣ ዕረቐና፣ ዝሓለፈ ደም ርግኦ ደም ይትረፍ፣ ጸባ ንስተይ።